ኣምላኽ ሃበና፣ ኣብ ልዕሊ ሓጢኣት ክመላልሰና። ጸጋኻ፣ ጸጋኻ ሃበና፣ ጸጋኻ፣ ጸጋኻ ሃበና፣ ኣብ ልዕሊ ዓለም ክመላልሰና። ጸጋኻ፣ ጸጋኻ ሃበና፣ ጸጋኻ ንስጋ እንስዕረሉ ጸጋ። ኣብ ልዕሊ ስጋ ክመላልሰና። ጸጋኻ፣ ጸጋኻ ሃበና፣ ጸጋኻ፣ ጸጋኻ ሃበና፣ ኣብ ልዕሊ ኩነታት ኣመላልሰና። ኢየሱስ። ስም እግዚኣብሔር ኣምላኽና ዝተመስገነ ይኹን። ክብሪ ንኣምላኽ ይኹን። ኣብ ጸሎት ኣጽኒሕና እግዚኣብሔር ይባርኮ በሪ ሓውና። ኺደ ናብ ቃል እግዚኣብሔር ክሓልፍ እየ። ብትብዓት ናብ ዝፋን ጸጋ ንቕረብ እዩ ዝብል መልእኽተይ። ብትብዓት ናብ ዝፋን ጸጋ ንቕረብ። ኣብዚ ጸሓፊ ዕብራውያን እዩ ጽሒፍዎ ዘሎ። ኣብ ምዕራፍ 4 እዩ ጽሒፍዎ ዘሎ፣ ኣብ ጥቕሲ 16። ኣብዚ ብትብዓት ናብ ዝፋን ጸጋ ንቕረብ ክብል ከሎ ከምዚ ኢሉ፣ ስለዚ ምሕረት ምእንቲ ክንቅበል ብግዜ ጸበባ እውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ። እምበኣር፣ ስለዚ ምሕረት ምእንቲ ክንቅበል ብግዜ ጸበባ እውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ። ብትብዓት ክብለና ከሎ ከመይ ማለት እዩ? ብድፍረት? ምኽንያቱ ትብዓት ዝብል ነገር ክንሪኦ ከለና ኣብ ናትካ ማንነት ተኣማሚንካ እትገብሮ፣ ኣብ ናትካ ክእለት ተኣማሚንካ እትዋስኦ ወይ እትዓዮ ዕዮ እዩ። ኣብዚ መጽሓፍ ቅዱስ ክዛረበና ከሎ፣ ብትብዓት ክብለና ከሎ፣ ናተይን ናትኩምን ትብዓት ዝኾነና እንታይ እዩ? ንዓይን ንዓኻትኩምን ትብዓት ዝኾነና ሓደ ነገር ኣሎ። ንሱ ኸኣ ኣብ መጽሓፍ ቅዱስ ኣብ ሉቃስ ምዕራፍ 18 ክልተ ሰባት ጸሎት ክጽልዩ ከለዉ ጎይታና የሱስ ክርስቶስ ክምህረና ከሎ ንርኢ። ኣብዚ ሉቃስ ምዕራፍ 18 ካብ ጥቕሲ 9 ስጋብ 14 ተጻሒፉ ዘሎ እቲ ፈሪሳዊን ተጋውን ይብለና። እቲ ፈሪሳዊ ክዛረብ ከሎ ኣብ መንነቱ ተኣማሚኑ ይጽሊ ዘሎ። ኣነ ኢሉ ከምቶም ካልኦት ሰባት ዘይኮንኩ፣ ኣይዕምፅን፣ ሓጢኣት ነገር ኣይገብርን፣ ክፉእ ነገር ኣይገብርን፣ ኩሉ ግዜ ጽቡቕ ዝገብር ሰብ እየ። ከምዚ ሰብ እዚ ድማ ዘይምዃነይ እመስግነካ ኣለኹ ኢልዎ። ናይዚ ተጋዊ እዚ ተሪእናዮ ግና ብርሑቕ ቋሕ ኢሉ ንኣምላኽ ንምርኣይ እኳ ዝፈርህ፣ ወኣምላኽ፣ ወኣምላኽ ንዓይ ንሓጥእ መሓረኒ። ብትብዓት ናብ ዝፋን ጸጋ ዝቐርቡ ዘለዉ መነም? ንዓይን ንዓኻትኩምን ትብዓት ዝፋን ጸጉ ክኾነና ዝኽእል ናይ ኣገልግሎትና እሙንነት፣ ክእለትና፣ ዕሽርና፣ ምብጻሕ ሰባት፣ እዚ ስለ ዝገበርና ኣይኮነን። እዚ ስለ ዝተገበረሉ ዝገብር ፍረ ናይ ምልኣት መንፈስ ቅዱስ ናይ ሓደ ክርስትያን እዩ። ቅድሚኡ ከብጽሓካ ዝኽእል ነገር ግን ንዓይን ንዓኻትኩምን ትብዓት ዝኾነና ምሕረት እዩ። ሪኢኹም? ንሓደ ሰብ ናብ ዝፋን ጸጋ ክቐርብ ዘኽእሎ ምሕረት እዩ። ናቱ ክእለት ኣይኮነን። ርኢ ኣለኹም? ክእለተይን ክእለትኩምን ኣብ ቅድሚ ትብዓት፣ ኣብ ቅድሚ እግዚኣብሔር ትብዓት ክንረክብ ኣየኽእለናን። ብትብዓት ናብ ዝፋን ጸጋ ከቕርበና ዝኽእል ግን ውዕለት መስቀሉ ኣለና። እግዚኣብሔር ዝተመስገነ ይኹን። ኣሜን። ክርስቶስ ንዓይን ንዓኻትኩምን ብትብዓት ንኽንቀርብ ዝሕግዘና እምበኣር ውዕለት መስቀሉ እዩ። ስለዚ ኣነ ንስኻትኩምን ኩሉ ግዜ ብትብዓት ናብ ዝፋን ጸጋ ኣምላኽ ክንቀርበሉ እንኽእል ሓደ መለኮታዊ ሓይሊ ዝተቐበልና ሰባት ኢና። ስለዚ ስለምንታይ ሓደ ሰብ ብትብዓት ናብ ዝፋን ጸጋ ምቕራብ የድልዮ እንድሕር ክንብል ኮይና፣ ምሕረት መታን ክረክብ እዩ። ራይዎ። ሰብ ምሕረት ክረክብ እንድሕር ኮይኑ፣ ናብ ዝፋን ጸጋ ክቐርብ ክኽእል ኣለዎ። እቲ ጸጋ ክርስቶስ እዩ። ስሙ ይባረኽ። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ምድሓን ኣምጸ፣ ቲቶስ ክዛረብ ከሎ። እምበኣር ክርስቶስ ብመስቀሉ ገይሩ ጸጋ ምስ ሃበ፣ እቲ ጸጋ እቲ ናብ ቅድሚ እግዚኣብሔር ክንቀርብ ኣኽኢሉና። ስለዚ፣ በየናይ ግዜ ብዘይገድስ፣ ከምቲ ናይ ብሉይ ኪዳን ስርዓት ነይርዎ እዩ፣ ክቐርብ ክንሪኦ ኢና። ኣነ ንስኻትኩምን ግን ብዘይ ስርዓት፣ ብትብዓት ናብ ዝፋን ጸጋ ክንቀርብ ኣኽኢሉና። ኣበይ? ኣብ ቤቱ። ኣበይ? ኣብ ቤትና። ኣበይ? ኣብ ስራሕና። ኣበይ? ኣብ መገድና። ኣበይ? ኣብ ሕብረትና። ቀደም ግና ስርዓት ክፍጽሙ ተደልዮም ናበይ ይኸዱ ነይሮም? ናብታ ቤት መቕደስ ዝበሃል ክኸዱ ኣለዎም። እቲ ካህን ዝበሃል ሰብ ክመጽእ ክኽእል ኣለዎ። እዚ ካህን እዚ እንታይ እዩ ዝገብር? ኣነ ሓጢኣት ምስ ገበርኩ ኣብ ብሉይ ኪዳን ብትብዓት ናብ ዝፋን ጸጋ ንኸይቀርብ ዝገበረኒ ሓደ ከልካሊ ነይሩ። እዚ ካህን እዚ የተዓረቕ ክንሱ፣ መስዋእቲ ሓጢኣተይ ኣምጺኤ ክንሰይ፣ ስለምንታይ ብትብዓት ናብ ዝፋን ጸጋ ዘይቀርብ እንድሕር ክብል ኮይነ፣ መጽሓፍ ቅዱስ ክዛረበና ከሎ፣ እቲ መንፈሳዊ ሕልና ናይ ወዲ ሰብ ናይ ውሽጢ እሱ ኣይኮነን ምትዕራቕ ዝረክብ ነይሩ ኣብ ቅድሚ ኣምላኽ። እቲ ስጋ እዩ ምትዕራቕ ዝረክብ ነይሩ ኣብ ቅድሚ ኣምላኽ። ስለዚ ክርስቶስ ግና ንስጋናን ንመንፈስናን ንውሽጣዊ ሕልናናን እንታይ ገይርና? ኣተዓሪቕና። ስለዚ ብትብዓት እንቐርበሉ ናብ ኣምላኽ እምበኣር ውሽጠይ ናይ ውዕለት መስቀል ትብዓት ስለ ዝረኸብኩ ናብ ዝፋን ኣምላኽ ንኽቐርብ። እግዚኣብሔር ዝተመስገነ ይኹን። ስለዚ ዕብራውያን ኣብ ምዕራፍ 7 ዘሎ እንድሕር ኬድና፣ እግዚኣብሔር ዝተመስገነ ይኹን። ከምዚ ትብል ጽሑፍ ንረክብ። 7፣ ካብ 18 ስጋብ 25 ዘሎ ከነንብቦ ጽቡቕ እዩ። እቲ ዝሓለፈ ትእዛዝ ድኹምን ዘይጠቅምን ስለ ዝኾነ እዩ እተሳዕረ። ሕጊ ንሓደ እኳ ኣብ ፍጻመ ኣየብጽሖን። ግናኸ ናብ ኣምላኽ እንቐርበላ እትሓይሽ ተስፋ ኣተወት። እዚ ግና በቲ እግዚኣብሄር ንስኻ ከም መዓርግ መልከ ጻድቕ ንዘለኣለም ካህን ኢኻ ኢሉ ዝመሓለ ኣይተጣዕሰን ከኣ እዩ ተባህለ፣ እተባህለሉ ማሕላ እዩ። እዚ ኸኣ ድማ ብዘይ ማሕላ ከም ዘይኮነ፣ እቲኣቶምሲ ብዘይ ማሕላ ካህናት ኮኑ። ከምኡ ድማ የሱስ መድሓኒ ዝሓይሽ ኪዳን ኮነ። እቲኣቶምሲ ከይነብሩ ብሞት ስለ እተኸልከሉ ብዙሓት ካህናት ነበሩ። ከይነብሩ ብመን ተኸልኪሎም? ብሞት ተኸልኪሎም። ብዙሓት ካህናት ነይሮም። ክርስቶስ ወዲ ኣምላኽ ካህን ኮይኑ ምስ ተገልጸ ግና ሞት ኣይከልከሎን። ሃሌሉያ። ስለዚ ካባታቶም እዚ ሓይሽ ኪዳን ዝኾነና ንሞት ስዒሩ ንሱ ስለ ዝተንስአ ኣብ የማን ኣምላኽ ስለ ዝተቐመጠ ስለይን ስለኻትኩምን ከኣ ዝማጎትን ዝጣበቕን ዝማልድን ኣምላኽና ስለ ዝኾነ ስሙ ይባረኽ። እዚ ግና ንዘለኣለም ዝነብር ስለ ዝኾነስ ዘይሓልፍ ክህነት ኣለዎ ኢልዎ። ሽዑ ንዘለኣለም ዝነብር ክህነት ስለ ዘሎ እምበኣር፣ ብትብዓት እንቐርበሉ ናብ ዝፋን ጸጋ ሓንሳብን ንሓዋሩን ኣነ ሓጢኣተይ ዘተዓርቐሉ መስዋእቲ ተሰዊኡ እዩ። እቲ ገንሸል እንታይ ኮይኑ እዩ? ተሰዊኡ እዩ። ኣብ ጸጽባሕ ክስውእ ኣይገብረንን እዩ። ክስውእ ዘድልየኒ ንዓይ እንታይ እዩ? ብትብዓት ዘቕርበኒ ምሕረትካ እዩ ብምባል ተደፊኤ ክቐርቦ ከለኹ እዩ። ኣበየናይ ግዜን ሰዓትን ብዘይገድስ፣ ኣብ ዝኾነ ግዜን ሰዓትን ቦታን ማለት እዩ። ቀጺሉ ከምዚ ኢልዎ፣ ስለዚ ድማ ነቶም ብኡ ኣቢሎም ናብ ኣምላኽ ዝመጹ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይከኣሎ እዩ። ትርእይዎ ኣለኹም? እምበኣር ኣብ ብሉይ ኪዳን እቶም ብዙሓት ካህናት ንኸይነብሩ ዝተኸልከሉ፣ እቲ ንዘለኣለም ንኽነብር ግና ማንም ዘይከልከሎ ክርስቶስ ወዲ ህያው ኣምላኽ፣ ንሱ ንዓይን ንዓኻትኩምን ኩሉ ግዜ ከድሕነና እሙንን ጻድቕን ኣምላኽ እዩ። ስሙ ይባረኽ። ክብሪ ንኣምላኽ ይኹን። ስለምንታይ እንድሕር ክንብል ኮይና፣ እቲ ምስጢር ሓደ እዩ። ክህነት ብሉይ ኪዳንን ክህነት ሓድሽ ኪዳንን ክልተ ክህነት እዮም ዘለዉ። ክህነት ብሉይ ኪዳን ሞት ከልኪልዎም እዩ ኢሉና። ሞት ከልኪልዎም እዩ። ናይ ብሉይ ኪዳን ደቂ ሰባት ከኣ ብትብዓት ናብ ዝፋን ጸጋ ኣምላኽ ንኸይቀርቡ ስጋኦም እዩ ምትዕራቕ ዝገብር ነይሩ። ናይ ብሉይ ኪዳን ክህንነት ወይ ከኣ ክህንነት ኣሮን፣ ሌዋውያን ንደቂ ሰባት ከተዓርቑ ተደልዮም ናይ ስጋኦም ሓጢኣት እዮም እንታይ ዝገብሩ? ዘተዓርቑ። ክርስቶስ ወዲ ህያው ኣምላኽ እቲ ንሞት ኣጽኒዑ ዘይሓዞ፣ ዘይከልከሎ፣ ዝተንስአ ግና ሓደ ነገር እዩ ነይርዎ። እግዚኣብሔር ዝተመስገነ ይኹን። እቲ መስርሕ መጺኡ ክሰርሖ ዝደለየ ዕላማ ኸኣ ንሓደ ነገር እዩ። ንሱ ዘለኣለማዊ ክህነት ፈጺሙ ንደቂ ሰባት ዕረፍቲ መታን ክህብ። ሕሰብዎ። ኣብ ብሉይ ኪዳን ዝሽገሩ ሰባት ነይሮም እዮም፣ መስዋእቲ ሓጢኣት ንኸቕርቡ። ስለዚ እዩ መጽሓፍ ቅዱስ ክዛረበና ከሎ፣ ነቶም ዘለዎም ደስ ኢልዎም ደዓውል ኣምጽኡ፣ ነቶም ዘይብሎም ከ ጨቋዊት ኢልዎም፣ ረጋቢት ኢልዎም። መስዋእቲ ሓጢኣት ብኸምዚ ኣቕሪቦም ናብ ቅድሚ እግዚኣብሔር እንታይ ይገብሩ ነይሮም? ይነጽሁ ነይሮም። ክርስቶስ ንዓይን ንዓኻትኩምን ግና ሓንሳብን ንሓዋሩን እንታይ ገይሩና እዩ? ኣጽሪናን ኣቕሪቡናን። ናበይ? ናብ ውሽጢ ቅድስተ ቅዱሳን እቲና። እቲ ቅድስተ ቅዱሳን ዝኣትዎ ዝነበረ ኣብ ዓመት ሓንሳብ እቲ ሊቀ ካህናት፣ ክርስቶስ ግና ሓንሳብን ንሓዋሩን ብናይ መስቀል ውዕለቱ ገይሩ ነቲ መጋረጃ ከልካሊ ዝነበረ ቀጽሪ ኣፍሪሱ ንዓይን ንዓኻትኩምን ናበይ ኣእቲና? ናብ ውሽጢ። ስለዚ ትብዓት ሃልዩና ኢና ናብ ዝፋን ጸጋ እንቐርብ ኣነን ንስኻትኩምን። ስለዚ መን ክኸሰካ? መን ክኸሰካ? ሎሚ ኣብዚ ዘመን እዚ ዝኸሰካ፣ ዝኸሰኪ እንድሕር ኣሎ ኮይኑ፣ ምድሓኖም ዘበላሸወ ዕውር ክርስትያን ይብላ። ዕውር ክርስትያን። ምኽንያቱ ከመይ ኢሉ ይነብር ከም ዘሎ ወይ ከመይ ኢሉ ከም ዝደሓነ ስለ ዘይፈልጥ እዩ። ክርስቶስ ንዓይን ንዓኻትኩምን እግዚኣብሔር ዝተመስገነ ይኹን። ትብዓት ሃልዩና ናብ ዝፋን ጸጋ ክንቀርብ ንሱ እንታይ ኮይኑና? መገዲ ጸጋ ኮይኑና እስከ በሉ። መገዲ ጸጋ፣ እቲ ጸጋ ንኽኣቱ እዩ ገይሩኒ። እቲ ጸጋ ኸኣ መን እዩ? ክርስቶስ፣ ስሙ ይባረኽ። ስለዚ ትብዓት እንድሕር ኣለና ኮይኑ፣ እ? ትብዓት እንድሕር ኣለና ኮይኑ፣ ዘሸግረና ነገር ኣሎ ድዩ? እስከ ትብዓት ዘለዎ ውሉደይሲ ከመይ ኢሉ ከም ዝልምነኒ እስኪ ራእይዎ። ሞሲ ወደይ ጊደፈኒ ቴለ፣ ባባ፣ ባባ፣ እሞ ንዓ ሓንሳብ፣ ባባ፣ ባባ፣ እሞ ኣይሰማዕኻንን፣ ባባ፣ እሞ ኣይመለስካለይን። ስለምንታይ እንድሕር ክንብል ኮይና፣ ዋላ ተገናሕኮ ትብዓት ኣለዎ። ኣብ ልዕሊ ባብኡ ትብዓት ኣለዎ። ንኣምላኽና ኸኣ ልክዕ ከምኡ ጌርና ኢና ንጎቶ፣ ነውርዶ። ካብ ዝፋን እንታይ ንገብሮ? ነውርዶ። ስለምንታይ? ውሉዱ ስለ ዝኾንና። ብትብዓት ናብ ዝፋን ጸጋ ስለ ዝቐረብና። ስለዚ፣ ኣሕዋተይ፣ ኣነን ንስኻትኩምን ናብ ዝፋን ጸጋ እንቐርበሉ ኣፍ ደገ ካብ ተኸፈተልና፣ ኣነስ ንዓይ ኮይነ ንብዙሓት ክኸውን ይግባኣኒ። ሓቀይ ድየ? ስለምንታይ ደኣ እንድሕር ክንብል ኮይና ኣይኣተናን። ናብቲ በረኸትሲ ኣይኣተናን። ተኸፊቱ ከሎ ኣይኣተናን። ተዓዲምና ከሎና ኣይኣተናን። ኣይኣተናን። የዕሪና ሎሚ ግን ምእታው ይኹነልና። ኣሜን። ናብ ዝፋን ጸጋስ ምእታው ይኹነልና። ናብቲ ውሽጢ፣ ናብቲ ህልውና፣ ናብቲ ሓሳብ ኣምላኽ፣ ናብቲ ዕላማ ኣምላኽ። ኣሜን። ኣብኡ ምስ ኣተና ሽዑ ናብራናን ህይወትናን በረኸትናን ክበዝሕ ክንርኢ ኢና። እዚ ዝርከብ ግና ኣነ ንስኻትኩምን ብትብዓት ናብ ውሽጢ ዝፋን ጸጋ ኣምላኽ ክንቀርብ ይግብኣና እዩ። እዚ ዘቕርበና ኸኣ እንታይ ኢልዎ? ምሕረቱ፣ ምሕረት መታን ክንቀበል፣ ብግዜ ጸበባና ዝኸውን ረድኤት ድማ ኢሉ። እምበኣር ምሕረት እንቕበል፣ ብግዜ ጸበባና ዝኸውን ረድኤት ድማ እንቕበል፣ ብትብዓት ናብ ዝፋን ጸጋ ምስ እንቐርብ እዩ ኢልዎ። ስሙ ይባረኽ። ሽዑ ሽጉር ሰብ፣ ጭኑቕ ሰብ ኣይርከብን እዩ ኣብዚ ምድሪ። ትርእይዎ ኣለኹም? ንሕና ተባሪኽና ንኻልኦት ክንባርኽ ንኽእል ኢና። እግዚኣብሔር ይባርኩም። ተባረኹ ንበረኸትኩም።